ኣብ ዞባ ማእከል ምምሕዳር ከባቢ ኣርባዕተ ኣስመራት ትርከብ ምህባእታ ቤት ትምህርቲ ይራፋለ ብዝሰፍሐ ንምህናፅ ኣብ መንጎ ሚኒስትሪ ትምህርቲ ኤርትራን ሚኒስትሪ ትምህርቲ ቻይናን ብዝተገብረ ምርህዳእ ሚኒስተር ትምህርቲ ኣቶ ሰመረ ርእሶም ብ23 ሚያዝያ እምነ መሰረት ኣንቢሩ ሚኒስተር ህንፃ ኣቶ ኣብርሃ ስፋሃን ኣመሓዳሪ ዞባ ማእከል ኣቶ ካሕሳይ ገብሪ ህይወትን ከምኡ ውን ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ኒዮኪያንግን ካልኦትን ኣብ ዝተረኽብሉ ስነስርዓት ምንባር እምነ መሰረት ሚኒስተር ሰመረ ርእሶም ኣብ ዘስምዖ መደረ እታ ትህነፅ ናይ ምባእታ ቤት ትምህርቲ መቐፀልታ ናይቲ ኣቐዲሙ ኣብ ዓዲ ወግርን ጊንዳዕን ዝተሰላሰለ ተመሳሳሊ ስራሕ ከም ዝኾነ ብምሕባር እዚ መርአያ ናይቲ ኣብ መንጎ ኤርትራን ቻይናን እናባዕበለ ዝመፅእ ዘሎ ዝምድና ምዃኑ ኣብሪሁ ሚኒስተር ሰመረ ኣስዒቡ እቲ ዝስራሕ ዘሎ ዓብ ህንፃ ቤት ትምህርቲ ኢራፋይለ ፃዕቒ ነበርቲ ኣብ ዘለዎ ከባቢ ይህነፅ ብምህላው ኣገዳስነቱ ልዑል ከም ዝኾነ ብምምልካት ንነበርቲ ናይቲ ከባቢ ይውሃና ኢሉ ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ብወገኑ እዚ ፕሮጀክት እዚ መቐፀልታ ናይቲ ኣብ ፅላታት ሕርሻ ጥዕናን ህንፃዊ ስራሓትን ክካየድ ዝፀንሐ ምትሕግጋዝ ምዃኑ ብምሕባር ዝዓበየ መርኣያኡ ኣብ ፅፈትን ብቕዓትን ናይቲ ዝሰራሕ ፕሮጀክት ከም ዝኸውን ሙሉእ እምነቱ ገሊፆም መባእታ ቤት ትምህርቲ ኢራፋይለ ኣብ 4543 ትርቢዒት ሜትር ትህነፅ ኮይና 24 መምሃር ክፍልታት ከምኡውን ንቤት ፅሕፈት መምህራንን ካልእን ዘገልገል ክፍልታትን ክህልዋ ምዃኑ ተፈሊጡ እቲ ህንፃ ምስ ተዛዘመ መባእታ ቤት ትምህርቲ ኢራፋይለ ኣብ ሓደ እብረ ኣስታት 1500 ተምሃሮ ከተእንግድ ዓቕሚ ክህልዋ እዩ ምንጭታ